እዙይ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሽም እግዚአብሔር ኣምላኽና ዝተመስገነ ይኹን። ካብ ርሑቕን ቀረባን ትካተሉ ዘለኹም ክቡራት ህዝቢ ኣምላኽ፣ ሰላም ጎይታናን መድሓኒናን ኢየሱስ ክርስቶስ ምስ ኩላኻትኩም ይኹን። ሎሚ መንፈስ ቅዱስ ከም ዝረዳእኒ ምሳኻትኩም ኮይነ ድጸንሕ ሓውኹም ኤፍሬም። ኣብ ዝሓለፈ ግዜ ሻድሻይ ክፋር ርኢና ነርና። እሱ ከዓኒ ምልኣት መንፈስ ቅዱስ ዝብል ነይሩ። ሕጂ ከዓ መንፈስ ቅዱስ ከም ዝረዳእና ናብ ሻውዓይ ክፋል ክንቅጽል ኢና። ኣርእስትና ከዓ ብመንፈስ ምምስካር ዝብል ክኸውን እዩ። ከመይ ጌርካ ብመንፈስ ክትምስክር ከም ትኽእል ክንርኢና ማለት እዩ። ካብቲ ዝሕጉስ ህይወት ክርስትና ናይ ምስክርነት ህይወት እዩ። እዚ ህይወት እዚ ከዓ ዓብዪ ዓስቢ ኣለዎ። ኣብ ህይወት እዚ ዝካፈሉ ሒደት ክርስቲያናት ጥራይ እዮም። ካብቲ ዘገርም ነገር ከምቲ ዝበሃል ንሓደ ሰብ ኣብ ክርስቶስ ንምምጻእ 1,000 ኣባላትን 6 መገብትን 1 ሙሉእ ዓመትን የድሊ ይበሃል። እዚ ዝኾነሉ ክልተ መሰረታዊ ዝኾነ ምኽንያት ኣለዎ። እቲ ቀዳማይ መሰረታዊ ምኽንያት መብዛሕትኡ ክርስቲያን ዕውት ናብራ ክርስትና ብዘይ ምንባሩ እዩ። ምልኣት መንፈስ ቅዱስ ስለ ዘይብሉ ማለት እዩ። ተኻልኣይ ምኽንያት መብዛሕትኡ ክርስቲያን ከመይ ገይሩ እምነቱ ንኻልኦት ከካፍል ብዘይ ምኽኣልን ብዘይ ምፍላጥን እዩ። ሕጉሳት ክርስቲያናት እንተሃልዮም እቶም ዝምስክሩ ጥራይ እዮም። ትምህርቲ መጽሓፍ ቅዱስን ጸሎትን ኣድላይነቱ እንተኾነውን ምምስካር መተካእታ ዘይብሉ ኣገልግሎት እዩ። ኣብ ሉቃስ ምዕራፍ 5 ፍቕዲ 1-11 ክንርኢ ንኽእል ኢና። ጽቡቕ ኣብነት ንረኽብ ካብዚዩ ንክርስቶስ እንተሰዓብና ገፈፍቲ ሰብ ከም እንኸውን ከም ቃሉ እንተገበርና መርበብና ብነፍሳት ይመልኣ። እዚ ምስ ዝኸውን ድማ ሓጎስና ወሰን ዘይብሉ ይኸውን። ኣብ ከምዚ ዝኣመሰለ ህይወት ክንኣቱ እንተዳ ኮይኑ ክልተ ዓበይቲ ነጥብታት ኣለዋ ክንርኤን ዝግባአና። ቀዳማይ ግላዊ ወይ ከዓ ብሕታዊ ምድላው፣ ተኻልኣይ ስጉምቲ ምውሳድ ዝብል እዩ። ግላዊ ምድላው ክንብል ከለና እንታይ ማለትና እዩ? ሓደ ክርስቲያን ምዃንና ምርግጋጽ ማለት እዩ። ምድሓና ዝፈለጥና ሰባት ክንከውን ከሎና ማለት እዩ። ኣብ ኤፌሶን ምዕራፍ 2 ካብ ፍቕዲ 8 ከምኡውን ኣብ ራእይ ዮሃንስ ምዕራፍ 3 ፍቕዲ 20 ክንርኢ ንኽእል ኢና። ጽቡቕ ሰብ፣ ሞራላዊ ሰብ፣ ሃይማኖተኛ ናይ ቤተ ክርስቲያን ኣባል ምዃን ኣኻሊ ኣይኮነን። ኣብ ግብሪ ሃዋርያት ምዕራፍ 10 ብዛዕባ ቀርኔሌዎስ ነንብብ። እዚ ሰብኣይ ቅድሚ ኣብ ጎይታ ምምጽኡ ብዙሕ ጽቡቕ ነገራት ነይርዎ እንተኾነ ግና ምድሓን ጎዲልዎ ነይሩ። ጆን ዋስሊ ዝተባሃለ መስራቲ ሜቶዲስት ወዲ ኣገልጋልን ዝኾነ ቅድሚ ክርስቲያን ምዃኑ ከም ናይ ሚስዮናዊ ኮይኑ የገልግል ነይሩ። ካብ ኣገልግሎቱ ምስ ተመልሰ ናብ ጎይታ መጸ ወይ ከዓ ድሕነት ረኸበ። ቅድሚኡ ተግባሩ ክድሕን እዩ ዝጽዕር ዝነበረ፣ ድሓር ግና ብእምነት ምጽዳቑ ኣረጋገጸ። ድሕነት ብእምነት እዩ ዝመጽእ። ብእምነት ምድሓና ከነረጋግጽ ይግባአና። ካልኣይ ግላዊ ምድላው ኣብ ህይወትና ዘይተናዘዝናዮ ኃጢአት ክህሉ የብሉን። ቀዳማይ ዮሐንስ ምዕራፍ 1 ፍቅዲ 9
زي إزوز كريستيان حجوس فرزر لو كخون أي كألنيو حاتيات حجوسات كين خون يخلقنا كمؤون أملاخ يجوهي جوهي أملاخ حجوسنا يوسدو سلامنا يسرقو بحاتياتنا من نزاز اتي دم جنشل أبي هوتنا كعبي نخجبره سلازي مس أملاخ مس ممع سلام مقبار مفقار صبق كنركب يجبرنا سالساي قلاوي مدلاو بمنفس قدوس مملأكا الرقاقص إفسون حموشته عسرت شمونته كمون قداما يوحنس معرف حموشته كفقد عسرت ربعته بزعبا ملأت منفس قدوس أبز حلفة مرتنا سلستمهرنا يو أبز زرزرا كناتونينا ملأت منفس قدوس نمسكرنت بتعمي أدلاي إيو بمنفس قدوس زمرح تراي إيو عصبي زلوه قداماي قرنت اسمع راف سلسته فقد عسرت خلته اترابعي كتمسكر دلو مخوان أقداسيو قداماي بيتروس معرف سلسته فقد عسرت حموشته ناي لبي مدلاو يدلي سلطنا موساد تصبقيو مصحف قدوس مصنع ويكا منباب مصلاي اب مصحف قدوس زصنعو ጉጅለ مكفال مصحف منباب نمسكرነት ዘዳልወና ነገራት ምግባርን ክንርስዖ ዘይብልና ክንምስክር ከሎና ክርስቶስ ምሳና እዩ ሽሙ ዝተባረኸ ይኹን ማቴዎስ 28:10 ከነንብብ ንኽእል ኢና ግላዊ ምድላው ኣብዚያ ክንውዲና እጂ ናብታ ካልአይቲ ዓባይ ነጥብና ክንሰግር ንሳኻ ስጉምቲ ሙሳድ እያ ትብል سقمت وسال كنبل كلنا حدا صلوت قدما يوحنس 5:14 خلاي بيتروس معرف 3 فقد الشعته صلوت ادلايو صلوت ازيو اقداسي ايو እንፈልጦም ሰባት እሞ ኣብ ጎይታ ዘይመጹ እንተ ኣለው ብዝርዝር ኣስማቶም ጽሒፍና ንጸልየሎም ንዕቤት ክርስቲያን ከዓ ክንጸሊ ኣገዳሲ እዩ ዮሐንስ ምዕራፍ 17 ካልኣይ ስጉምቲ ሙሳድ ኣብ ሰብ ዘለዎ እንከይድ ኣገዳሲ እዩ ኣብ እኩብ ሰብ ዝርከቦ ማለት እዩ ማቴዎስ 28:20 ሰባት ናባና ክመጹ ዘይምጽባይ መጽሐፍ ቅዱስ ሰባት ናባኻትኩም ክመጽዮም ኣይብለናን እዩ ታይዳ ኪዱ እዩ ዝብለና ማቴዎስ 4:20 ናብኣቶም ክንከይድ ይግባአና ነቶም ኣብ ዝርዝርና ዘለዉ ወይቶም ድጽሓፍናዮም እንጽልየሎም ዘለና ዝከኣል እንተ ኮይኑ ንኺዶም ፍረ ጸሎትና ክንርኢ ምኻድ ትእዛዝ እዩ ምርጫ ኣይኮነን ምክንያቱ መጽሓፍ ቅዱስና ከም ዝብለና ኪዱ እዩ ዝብለና ስለዚ ምኻድ ትእዛዝ እዩ ሳልሳይ ብዛዕባ ኢየሱስ ጥራይ ምዝራብ ካልእ ከይሓወስና ከየጉደልና ብዛዕባ ኢየሱስ ጥራይ ምዝራብ ጥራብዓይ ጎይታ ከም ዝጥቀመልና ምርዳእ ምፍላጥ እዩ ኩሉ ብሓይልን ክእለትን ኣይኮነን እንታይ ብመንፈሰይ እዩ ኣብ ዝኸድናዮ ዘበለ ኩሉ ባዕሉ ጎይታ ባዕሉ መንፈስ ቅዱስ ከም ዝጥቀመልና ኣጽኒዕና ክንርዳእ ይግባአና ኣብ ማቴዎስ ምዕራፍ 28 ፍቕዲ 19 ከምዚ ዝብል ቃል ኣሎ ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልው ከዓ እናመሃርኩም እንታይ ይብላ ኣሎ ኣብዚ ዝኣዘዝኩኹም እዩ ዝብል ዘሎ ስለዚ ኺዱ ዝኣዘዝኩኹም ስለዚ ምኻድ ትእዛዝ እዩ ማለት እዩ ዝኣዘዝኩኹም ኩሉ ክሕልው ከዓ እናመሃርኩም ደቂ መዛሙርቲ ግበርዎም ምስ በለ
እንታይ ይብል ድሓር እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሽሙ ዝተባረኸ ይኹን ከምዚ ዝኣመሰለ ኣቦይ ዘለና ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ይብለና ኢየሱስ ክርስቶስ ጎይታ እዩ ስለዚ ከይደ እንታይ ክብል እየ ከይደ እንታይ ክዛረበ ኢልና ክንሓስብን ክንጭነቕን ክንመራመርን የብልናን ንሕና ግደ እንታይ እዩ ምኻድ ክንከይድ ጥራይ ዘለና ኣብኡ ምስ ከድና ድሰርሕ መንፈስ ቅዱስ ባዕሉ እዩ ምሳኻትኩም ኣለኹ ክሳብ መጨረሻ መወዳእታ ዓለም ኩሉ መዓልቲ ይኸ ዝብለና ኣብ ዝኸድናዮ መዓልቲ ኩሉ ግዜ ምሳና ኣሎ ሽሙ ዝተባረኸ ይኹን እቲ ከምዚ ኢሉ ዘተስፉ ኣቦ ምሳና ስለ ዘሎ ጎይታ ኢየሱስ ይዕዚዙ ይባርኽኩም ናይ ሎም መዓልቲ ትምህርትና ኣብዚኣ ጠጠው ከነብል ኢና ከም ጎይታ ፍቓድ ኣብ ዝቕፅል ክሳብ ንራኸብ ተባረኹ